سلام تخاتلتي نايزي محبراو ميدا لما أنتي ملأختي نظام كهنات ناي أرثوذكس ديوم ناي كاثوليك ديوم ملأختي نعخاتكم الله تني مالتي مجمريا أتي كاب كله أمره زبلت سلام أملاخ بكريستوس يسوع نقول نتناخم يجزايو يبل مالتي كبرني جابير قتيله سلامنتا يخم نتي حزبكم قال أملاخ زي تمهروا قال حق وانجيل زي تمهروا ناخم ينتم كهنات ጳጳሳት አባ ገለት ባሉ በሙሉኩም እቲ ትምህርዎ ሲ ቃል አምላክ አይኮነን መጽሐፍ ቅዱሳዊ ይኮነን አብነት አብዚ ለሐለፈ ሶምን ክልተ አባ ናይ ካቶሊክ ማለት አባ የናስን ተሐደኮ ይፈለጥ ኮን ታይሉ ሽምክዝ ጸውዐ ተስካርክ ዝገበረ በዓልክ ዘብዓለ ናይ ዘለዓለም ህይወት አለው ክብል ንማርያም ኮም ኢሉ ተዛሪቡ ማለት ባይዘወይ ንማርያም ኮም ኢሉ አይ መጽሐፍ ቅዱስ አይገልጸልናል ሕጂ ቃል አምላክ አበየንቲኹሞ ሐዋርያት ኮም አይ ማሃሩን አባያናስ ደሰይሙን ተምኒ ኦርቶዶክስ አክሽቶን ኮም ታምረ ማርያም ዝብል መጽሐፎም ወይ ውዳሴ ማርያም ዝብል መጽሐፎም ኮም ይደዛረብ ማለት ሽምክ ዝገበረ ተስካርክ ዝገበረ ሽምክ ጸውዐ በዓልክ ዘበዓለ ናይ ዘላለም ህይወት አለው ወይ ዝብል መጽሐፍትታቶም እቲ ድርሳናት ዲዩ ገድልታት ዲዩ መብዛሕቱ ናይ ቅዱሳን ኢሎም ዝገበርዎ ማለት ካበየም ጽኹም ወገናቶም ሰባት ስለምንታይ አደም ክርስቶስ ትዕግብለኹም ቃል አምላክ ኣብ ግብረ ሐዋርያት ምዕራፍ 4:12 እንታይ ዝብለና ቡኽ እንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋሃበን እሞ ምድሓን በሓደ ካልእ ኮቶ የልብን እንታይ ብለና ኣሎ እዚ ቃል እዚ ስምዑ ምስ ተዛረብኩሞ ኮምፔር ግበርዎ ኣናጻጽርዎ እሞ ኤና ይትቃል ሓቂ ስኹም ተዛረብኩሞ ዶ ወይ ኣብቲ ገድልታትኩም ተጻሒፉ ደሎ ዲ ተሓቅስ ዋላ ቃል አምላክ ይሓቂ ኮምፔር ግበርዎ ሽዑር በዓላትኩም ፍረዱ ማለት ቡክ እንድሕን ዝግባእ ካልእ ስም ይብል ኣሎ አንደራይ ግበሩላታ ካልእ ስም ቡ ናይ ዘለዓለም ህይወት ክንረክብ ዝግብኦ ካልእ ስም የለን እንዳበለና ንስኻትኩም ግና ነዚ ህዝቢ ጆሒስኩሞ ክርስቶስ ከይርኢ ብኻልእ ሽም ጆሒስኩሞ ማለት እዩ ሽምካ ዝጸውዐ ኢልኩም ንኣምና ተኽለዲ ንገብ ንኻልእ ቅዱሳን ዝበሃሉ ኣነ ጸገም የብለይኒ ምስኦም ጸገም የብለይኒ ናይ ወንጌል ኣገልገልቲ ኾኑ ኽእሉ እዮም ጸገም ዝበሃል ነገር የብለይኒ ንሳቶም ዘይበልዎ እንዳበልኩም ግና መጋበርያ ነዚ ህዝቢ ክርስቶስ ከይፈልጥ ሓጺኹም ኣለኹም ወይልኹም ተመለሱ ተነስሑ ብለኩም ኣለኹ ኪኖ ጽሑፍ ትኸድለኹም ኪኖቲ ቃል ሓቂ ትኸድለኹም ቃል አምላኮም ኣይብለናን እዩ ቃል አምላክ ወንጌል ዮሐንስ ምዕራፍ 14:6 እንታይ ዝብለና ኣነ መንገድን ሓቅን ህይወትን እየ ብዘይበኣይ ከዓ ሓደ ናብ ኣቦ ዝበጽሕ የለን ኢሉ ብዘይበኣይ ሓደ ናብ ኣቦ ዝበጽሕ የለን ኢሉ እቲ መንገዲ ሓደ እዩ እቲ ህይወት ሓደ እዩ እቲ መንገዲ ኢየሱስ ክርስቶስ ጥራሕ እዩ ጳውሎስ መንገዲ ይኮነን አብርሃም መንገዲ ይኮነን ሙሴ መንገዲ አይኮነን ድንግል ማርያም መንገዲ አይኮነትን ኢየሱስ ክርስቶስ ጥራሕ ህይወት በይኑ መንገዲ ረበጃኹም ካህናት ዲያቆናት አገልገልቲ አባታት ኩላትኩም ተመለሱ ተነስሑ ነቲ ቃል ሓቂ ቃል ወንጌል ጠዊኹም ነዚ ህዝቢ እንክሊል ክብሉ ትገብርዎ ዘለኹም ንስኻትኩም ኢኹም ተሓተቲ ቃል ሓቂ እንተትነግርዎ ነርኩም ነቲ ትኹል ዝኾነ ቃል ወንጌል እንተትነግርዎ ነርኩም ካብዚ ዝኸደ ዘሎ ዕብዳን ኣካይዳ ስኽራን ጥፍኣት ዝሙት ባእሲ ቅትለት ጸርፊ ሓራም ኾነ ምተፈወሰ ነይሩ ስለምንታይ ተዳልኩም ኣብቲ መንፈስ አምላክ ዘለዎ ኣብ ሓርነት ጥራሕ ይደለዎ ኣብቲ ቃል ሓቂ ዘለዎ ኣብ ምንጋፍ ሓርነት ይደሎ ሕዋተይ ትጋገይለኹም ቃል እግዚአብሔር ክዛረብ ከሎ ህዝበይ መራሕትኻ እንታይ ገበሩኻ ይዝብል
ኣጋገዩ ኸይዝብል እቲ ህዝቢ መራሕቲ ንስኻትኩም ኢኹም ተጋጊዎ ዘለኹም ስለምንታይ ድራያልኩምኒ ካብቲ ቃል ሓቂ ጠዊኹም ተውፅዎ ኣለኹም ካብቲ ቃል ወንጌል ጠዊኹም ተውፅዎ ኣለኹም ወንጌል ብዛዕባ ክርስቶስ እዩ ወንጌል ብዛዕባ ድንግል ማርያም ኣይኮነን ወንጌል ብዛዕባ ጳውሎስ ኣይኮነን ወንጌል ብዛዕባ አብርሃም ኣይኮነን ወንጌል ብዛዕባ ምምጻእ ክርስቶስ ብዛዕባ ምውላድ ክርስቶስ ብዛዕባ ሞት ክርስቶስ ብዛዕባ ትንሣኤ ክርስቶስ ብዛዕባ ዕርገት ክርስቶስ ብዛዕባ ንግስነት ክርስቶስ ይድዛረብ ወንጌል ወንጌል ንሰባት ከኽብር ኣይኮነን ድዛረብ ወንጌል ወንጌል ንክርስቶስ ከኽብር ይድዛረብ እግዚአብሔር ስሙ ይባረክ ሃሌሉያ ማእከል ናይ ወንጌል ክርስቶስ እዩ ብለግጽ ዞም ሰባት ዚኦም አብርሃም ዲዮም ሙሴ ዲዮም ድንግል ማርያም ዲዮም ጳውሎስ ዲዮም ኣብቲ መጽሓፍ ቅዱስ ኣለዉ ኩላቶም ግን ብዛዕባ ኢየሱስ ተዛሪቦም እዮም ሓሊፎም ብዛዕባ ገዛእ ርእሶም ተዛሪቦም ኣይሓለፉን ዮሐንስ መጥምቅ ወንጌል ዮሐንስ እንድሕዳር ኢናዮ 1:29 ደቂ መዛሙርቱ ምስኦም ነይሮሞ ነቶም ደቂ መዛሙርቱ ሒዝዎም ከሎ ጎይታ ካ ደቂ መዛሙርቱ ነይሮሞ ነቶም ደቂ መዛሙርቱ ዮሐንስ ግን ታይልዎም ኣነ ይኮንኩን እቲ መንገዲ ኃጢአት ዓለም ዘርሐ ገንሸል አምላኽ እናለኩም ንስዩ መጽዩ ኣነ ጸራጊ መንገዲ ይልዎም ድንግል ማርያም ንባዕላ ኣብ ወንጌል ዮሐንስ ምዕራፍ 2 እንታይላቶም ንሱ ዝበለኩም ኩሉ ግበሩ ኢላቶም ናውያ ጠሚታትና ድንግል ዛብርኽታ ኣደ ማለት እዩ ስኻትኩም ግና ከም ገባሪትን ሓዳጊትን ከም ናይ ዘለዓለም መንግስቲ ተእቱ ጌርኩም ነሰብ ትምህርዎ ኣለኹም ዓገብ ካህናትን ዲያቆናትን እግዚአብሔር ካሓተኩም ይጽባሕ ንጎ ነዚ ሓላፊ ክብሪ ኣብዚ ምድሪ ክትብሉ ነዚ ዝብላዕ ድስተ ክትብሉ ነዚ ህዝብ ተጥፍዎ ኣለኹም መጽሓፍ ሮሜ 14 ራእይዎ መንግስቲ አምላኽ ብብልዕን መስተን ኣይኮነትን ይብል እንታይ ዳ ብጽድቅን ሓጎስን ሰላምን ያንበር ብብልዕን መስተን ኣይኮነትን እዩ ዝብለኩም ቃል እግዚአብሔር ስኻትኩም ግና ተስካርክ ዝገበረ በዓልክ ዘበዓለ ሽምክ ዝፀውዐ ናይ ዘላለም ህይወት ኣለዎ ትብሉ ኣለኹም ፎልስ ቲቺን ይዝበሃል እዚ this is heretic teaching heresy እዚ ስሕተት ይተመለሱ እግዚአብሔር ካሓተኩም እዩ ወላ ሓንቲ ክትምግትዎ ይትኽእሉን ኢኹም ነዚ ቃል እዚ ኪኖት ሽም ተወሳኺ መድሓኒ የድልን እዩ ኪኖት ሓደ ስም ብቑዕ ዝኾነ ስም ነቲ ማሕተም ክኸፍቶ ብቑዕ ዝኾነ ስም ካልእ ስም መድሓኒ ተወሳኺ ኣየድልን እዩ በይኑ ብቑዕ ነቲ ማሕተም ክኸፍቶ በይኑ ብቑዕ ነቲ መቕጻዕቲ ክወስዶ ብቑዕ ኮይኑ ተረኺቡ ብኡኽ እንድሕን ዝግባእ ካልእ ስም ንወዲ ሰብ ኣይተዋሃበን እሞ ምድሓን ብሓደ ካልእ ከቶ የልቦን there is no salvation except him ብዘይ ኢየሱስ ክርስቶስ ምድሓን ዝበሃል የለን ኣሕዋተይ ብዙሓት መጽሓፍታት እዮም ዘለዉ መን ጻሒፎም ግን ኣይፍለጥን እዩ ሬላብሊቲ ዘይብሎም ሰርቲፋይድ ዘይኮኑ بقال أملاخ زي حلفو ما عليا زي بقولوا مصحف تجيركم ناس هزبي جوعيزكم اللهم تملسوا أنتم هزبي ما سمعوا أبغى شيء زبالو باستر زبالو أباز زبالو وي كهن زبالو ديكون أخسم ما عزل له قال أملاخ انتايبل أنا دزارب وزله قال أملاخ ديلكم حجة سمعوا صدق قال أملاخ تقينوا فلو قبروا قال أملاخ ترى يكون يجن رجعت تقبلوني رجعت تقبلوا مالك سلاز خمسة لبادو أنتم هزبي أرثوذكس كاثوليك سلام انتايب علاتكم نتقال حق ده يفتشوا أبا قرقيز دقاسي شاد بالي لو حدا يزارب ليرو أو يتهيلهو ندنقل مريم يملخ نيرو أبدخونه بوتاسي أبشقاق آتيو يزمر الله يملخان يرو دحر يجيب شقاق آتيغا كي تملخني لاتو دحريو بكا أبشقاق كي آتو عدمي ودي وكي شنه عدمي ودي وكي شنه سب دي كونن بجاهم نززلي كابت ويتوايا بتيهم نابتقال حق ملسوا أبلكم يدلي مغنياتو كريستوس يسوس بينو من قدن حق نهيوتني السوتا ألفان أوميغانيو نوات أمتوك زابير كحتوكم يتصبح نقو مالتي يسوس كريستوس قويتاي سلازي زابير عندنا لبناهم يخفتو زابير محرات يقبل لكم تملسوا نابتقال حقي تملسوا شالوم